ሰላም ሰላም ክቡራት ተኸታተልተይ፣ ኣብ ናይ ሎማዓንቲ መደብና እዚ ድዩ? መንእሰያት ኣኮሎግዛይ እዮም ዝብሉ ምሽ ኣለካ፣ IQ ናቶም ካብ ክስታይ ኣይሓልፍን እዩ፣ ካብ ናይ ድሙ ወይ ናይ ኣንጭዋ ኣይሓልፍን እዩ ናቶም IQ። ካብ ኣስመራ ክሳብ ትግራይ ሓድሽ ብስራት ሰሚዕና ኣለና። ቅብእቲ በርሀ በየነ ምስ ሙሉእ ኣድራሻ ኣሎሽለይ ዕድመ ይኸይድ ኣሎ፣ ወርቃ ክመልሰላ እየ ዝብል ካብ ደቂ እሬ። ኣዘዝቲ ሰራዊት፣ ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ። ንሕና ክሳብ ንመወዳእታ ዘይንወስዶ ቃልሲ ኣይጀመርናን። ኣብ ባይታ ዘይንትርጉሞ ቃልሲ እውን ኣይጀመርናን። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ድማ ሳብስክራይብ እና ላይክ ምግባር ከይትርስዑ። ራእየን ኣለዋን ኣዴታትና ንዓደላ ብወና ክስዕስዓየ እንዳበላ ሰላም ናስመጽዓየ። በሉ ሕዚ ክቡራት ተኸታተልቲ ናብ ናይ መጀመርያ ቪድዮ ክወስደኩም። ጉድ ዘበለ ቪድዮ እዩ፣ ሓቢርና እስኪ ንርኣዮ። እዚ ድዩ? እዋ፣ ንሱ በዓል። ኣኽለና፣ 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 ካሊእ ከይረኣና፣ እንቱም ሰዓት ካሊእ ከይረኣና፣ ኣኽለና እምበር፣ እዞም ሰባት እዚኦምስ፣ እዚ ድዩ ሒዘዮ ምንም፣ ዋሕ። እረ ኣሕዋት ንሕፈር፣ ንእሽተይ ሕፍር ምባልስ ንልመድ፣ ንልመድ። ግን መጀመርያ እዛ ቪድዮ እዚኣ ክሪኣ ከለኹ ቤተሰብ፣ ንዓናሲ እዘን ሞባይል ዝበሃላስ በቃ ብፍጹም ኣየድልያናን ኢላ ክሓስብ እያ ገይራትኒ በቃ። ዋ፣ እረ ኣብ ዝቕረጸሉ ሰዓት ናብ ዘይቕረጸሉን እውን እናፈለጥና። ወይ ከዓ ንእሽተይ ትዕግስቲ፣ እንታይ እዩ ትዕግስትናሲ ካብ መዓዝ ናብዚ እዩ ተወዲኡ? ኣ? እስኪ ንቐጽል ደሓን። ሄሎ ባባ። ሄሎ ዝወደይ። መተርኣስ እኮ ገዚአ። ከምጽኻ ዝወደይ። ስርናይ ሸይጠዮ። እ? እ? ፍርናሽ ሸይጡሲ መተርኣስ ገዚኡ ቤተሰብ። ኣታ እንታይ ዓይነት፣ እንታይ ዓይነት፣ እንታይ ዓይነት እዚኣ? ይኽእሉ እዮም ግን እዞም ቆልዓ። ንቐጽል ቤተሰብ። ልምዓት ጉጅለ፣ development group፣ development group፣ ግዜያዊ መንግስቲ፣ interim government፣ interim government። እሺ። ካድሬ፣ ካድሬ። ኣነ እዚ ቆልዓሲ ልምዓት ጉጅለ እንታይ ኮይነን ሎሚ ኸ እንታይ ተፈጢሩ ገለ ኢለ ክሰምዕ በቃ ሳስፔንስ ገይርኒ ነይሩ። ለከስ ምስማዕ ኢና ኣዊና እዩ ካሊእ ቁም ነገር ተምጻ። ግን ሓንቲ ሕቶ እኒአትኒ። ባንዳ ኸ እንታይ ይበሃል? እዚኣ ተትምልሰልና ታኾና። ናይዚኣ እንግሊዝኛስ ንደሊ ኢና። ናይዚኣ ተሰሚዕካ በቃ። ናይዚኣ መልሰልና ኢኻ ከይትርስዓ። እ? ኣብጽሕሉ ቤተሰብ። ኣተርጋን የታልገኒ፣ ኣብ ኢዱ ደይኮንክኒ፣ ኣተርጋን የታልገኒ፣ ኣብ ኢዱ ደይኮንክኒ። ኣቱም ኣሕዋት፣ ኣብዚ ቲክቶክ ዓለም ግን በቃ ብዙሓት በቃ ዕልል ዝበሉ ዕዉዳት ይፍጠሩና ኣለዉ። ኣ? ሶሻል ሚድያ ከምዚኣ እያ ሰሚዖም ማለት እዩ። መቸዮም ግን እንታይ ደኣ ሶሻል ሚድያ ክንሰርሕ ተኾይና ቤተሰብ ከምዚኦምን ወዲ ከምዚኦምን ክንከውን እኒና። እሺ ንኸድ። ዋይ፣ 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 ዋይ። ክድብርያ ኢሎም፣ ክድብርያ ኢሎም። እንታይ እዩ ዝገብር ኣሎ እዚ ሓውና? ክንደይ ዓመቱ ድዩ ተመርዕዩ ቤተሰብ? እንታይ እዩ? ወይ ከዓስ ጸላኢኡ ዝቐተለ ዶ ይኸውን ተባኣ? ወይ ከዓ ከመይ፣ በቃ ኣይተረድእን ብምንታይ ክገልጾ ከም ዘለኒ፣ ግን ብክንደይ ልመናን መጽባዕን ሰብ መርዓ መርዓት ክትኸውን ኣለዋ። ክሳብ ከምዚ ዝኣክል ቅልነት ማለት እዩ። እስኪ ሕዚ ከዓ ኣብ መድረኽ፣ ንሓውና ኣርቲስት፣ ብሉጽ ኣርቲስትና ማለት እዩ፣ ዝገጠሞ ነገር እስኪ ንርኣዮ። እንታይ ገጢሙ? ዝኾነ ነገር ኢሎም ኣነ ሪበካ። ኮነ ኢላቶ እዛ ሓፍትና? ንዓይ ኣኽለካ ንዓ ውፃእ መሺ እዩ ዶ ይኸውን? ኣሕዋት እንታይ ትመስለኩም? ደሓን እዚኣ ትኣኽለና እሞ ናብ ካሊእ ኢና ንኸድ። ኣዘዝቲ ሰራዊት፣ ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ፣ ኣብ ጎኒ ህዝብኹም ክትኮኑ፣ ኣፈሙዝኩም ናብቲ ኣገዲዱ የዕጢቕኩም ዘሎ ስርዓት ክኸውን ንሕና የሕዋትኩም ንላበወኩም ማለት እዩ። ህዝብና ኣርቲስት ኪሮስ ትፈልጥዎ ኢኹም፣ ኣብ ብሉ ሪቮሉሽን ወይ ከዓ ኣብ ብቻ ትፈልጥዎ ኢኹም። ሕዚ ኣዘራራቢ ዝኾነ መግለፂ ሂቡ ዘሎ፣ ብጣዕሚ ሰብ እናተዘራረበሉ ቀንዩ እና መልእኽቱ ከምታ ዝሰማዕኩማ ትመስል። ኣነ ግን ሸተት ኢለ ናይ ውፉይ እውን እኒኣ ከስምዐኩም። ህዝብና እውን ሓደ ሓደ ብዝብልዎ ሰባት ርእዩ ተሳኢልኩም ትምለሱ፣ ተፃዊትኩም ትምለሱ፣ ጓይላ ጌርኩም ትምለሱ ዝብል ስቕ ኢሉ ናይ ጓል መንገዲ ዘረባ ኣሎ። እዚ ግን ንዝኾነ ሰብ ከታልሎ ወይ ከደናግሮ ዝኽእል እዩ እኳ እንተዘይበልኩ፣ ግን ንውሑዳት ሰባት ከምኡ ኮይኑ ክርድኦም ይኽእል እዩ። እዚ ግን ዘረባ ወልፊ ናይ ፅሑፍ ክመስሎ ይኽእል እዩ። ንሕና ግን ኣብቲ ሚድያ ዘለና ወይ ዝነበርና ዕድልን ኣጋጣምን ክሳብ ዝርከብ ደኣ ኢና እምበር፣ ንሕና ክሳብ ንመወዳእታ ዘይንወስዶ ቃልሲ ኣይጀመርናን። ኣብ ባይታ ዘይንትርጉሞ ቃልሲ እውን ኣይጀመርናን። ስለዚ ዓበይትናን ንኣሽቱ ኣሕዋትናን ሒዝና ከምቲ ኣብ ቪድዮን ኣብ ስእልን ዝረኣኹሞ ኣብኡ በፂሕና ኣለና። ዳህሳስ ዕድላት ዘለዎ ኢና ኣለና። ንዕኦም ተጠቂምና ቃልስና ከም ንዛዝሞ ከዓ ጥርጥር የብለይን ማለት እዩ። እሺ፣ ውፉይን ኪሮስን እዚ ዝመስል መግለፂ ሂቦም ኣለዉ። ቤተሰብ፣ ኣነ ካብዛ ነገር እዚኣ ንእሽተይ ርሕቕ ክብል እሞ መንእሰያት ዝበልዎ ነገር ኣሎ፣ እስኪ ንስማዓዮ። ሰመራ ትበሃል ኣላ ናይ ዓፋር ክልል ከተማ። እሺ። ካብ ዶብ ኤርትራ 200 ኪሎ ሜትር እያ። ኣረ። ኣብቲ ፌስቡክ ሰመራ 50 ኪሎ ሜትር እያ ዶብ ኤርትራ። በዚኣ ሰስት ኢልካ ንዓሰብ እያ። እሺ። ኢሎም። ሕጂ እንታይ ዘርእየካ እዚ? ነቲ ዓፋር ክልል፣ ነቲ ጂኦግራፊ፣ ነቲ ቦታ እውን ኣይርድእዎን እዮም። ኦኬ። ፈፂሞም ኣይርድእዎን እዮም። ሕጂ ዝብሉ ዘለዉ ብዓፋር ጌርና ንኤርትራ ክንኣቱ ኢና። ኣነ ነዚኦም ምኽሪ ኣለኒ፣ ነዚኦም እቲኦም መንእሰያት ኣኮሎጉዛይኖም ዝብሉ ምሽ ኣለካ፣ IQ ናቶም ካብ ክስታይ ኣይሓልፍን እዩ፣ ካብ ናይ ድሙ ወይ ናይ ኣንጭዋ ኣይሓልፍን እዩ ናቶም IQ። ብጣዕሚ እዞም ናይ ኣኮሎጉዛይ ናይ ሰራየ መንእሰያት ኢና ዝበሃሉ ብገዓት ድዮም ብጥሜት ድዩ ብገለ ድዩ ናቶም IQ ተተንኪፉ እዩ። እዋ ኣንቱም ፋዘር፣ ከምዚ ደኣ እሞ ዘይበሃል ጌጋ እኮ እዩ። ደቅኹም እንድዮም እዞም ደቀይ ትጋገዩ ኣለኹም ወይ ከዓ ገለ እዩ ዝበሃል፣ ተጋግዮም እውን እንተኮይኖም ማለት እዩ እምበር IQ ዎም ከምዚ ተተንኪፉ እዩ or something ምናምን ምናምን። መን ናይኩም IQ ከ መን የረጋጊፅልኩም ፋዙ? እዚኣስ ሕሰብላ ኢኹም። ደሓን ኣነ ምንም ክብል ኣይደልን ኣብዚ ነገር እዚ፣ ግን ናይ ባዕልኹም IQ እውን ግን ኣረጋጊፅኩም ዲኹም ክብለኩም ይደሊ። ሕዚ ከዓ ሓደ ብጣዕሚ ፅቡቕ ዜና ስቕ ኢሉ ደስ ዝብል ናይ ሰላም ዜና መፂኡ ኣሎ። ካብቲ ቪድዮ እስኪ ንስማዓዮ። ካብ ኣስመራ ክሳብ ትግራይ ሓድሽ ብስራት ሰሚዕና ኣለና። እቲ ጉዳይ ከምዚ እዩ። ቅድሚ 30 ዓማውቲ ከባቢ ሓፍትና ናይ ሎማዓንቲ ጋሻና ትሰርሕ ኣብ ዝነበረትሉ ግዜ ዝገደፈቶ ወርቂ ሎሚ ድሕሪ 30ታት ዓማውቲ ተመሊስላ ኣሎ። ቤተሰብ፣ ካብ ኣስመራ እዩ ናብ መቐለ ናብ ትግራይ ኣትዩ ዘሎ እቲ ወርቂ፣ ድሕሪ 30 ዓመት እዩ። እዚ ደስ ኣይብልን? ካብዚ ብላዕሊ ደስታ እንታይ ኣሎ? እንታይ ኣሎ እስኪ? ምንም። ጋሻና ቅብእቲ በርሀ በየነ ትበሃል። ኣብ ወረዳ ሕፈሮም ከተማ እንትጮን ከባቢኣን ትነብር። ቅድሚ 30 ዓማውቲ ኣብ ኣስመራ ትነብር ነይራ። ናቕፋ ቅርሺ ኮይኑ መተዓዳደጊ ህዝቢ ኤርትራ ኣብ ዝኾነሉ ግዜ ንሳ ናብ ጎንፂ ኢትዮጵያን ኤርትራን ምስ ተላዓለ፣ ውግእ ምስ ተኻየደ ንሳ ኣብኡ ነይራ። ሓፍትና ቅብእቲ እንዳ መን? እንዳ ዮዲት። ኣብዚ ግዜ እዚ ግን ብወገን መንግስቲ ኤርትራ ኣብኡ ዘለዉ ተጋሩ ናብ ዓዶም ክኸዱ፣ ብወገን ህዝቢ ኢትዮጵያ ድማ ኣብዚ ዘለዉ ኤርትራውያን ናብ ዓዶም ክኸዱ ይግበረሉ ኣብ ዝነበረ እዋን፣ ኣብቲ ልውውጥ ቅብእቲ እውን ከም ሃገራ ከም ህዝባ ብንብዓት ተፈላልያ ተገፊፋ ናብ ዓዳ ትኸይድ። እንታይ ሓዲጋ? ዕድመ ልክዓ ሰሪሓ ዘጥረየተን ኣዋርቕ ነቶም ሰብ ገዛ እንዳ ዮዲት ገዲፋትሎም ትመጽእ። ምስ መጸት ብሰላም ኣትያ ደብዳቤ ልኢኻትሎም፣ ዓመታት ሓሊፎም፣ 30 ዓመታት ተጸጋጊዖም። ኣብዚ ግዜ እዚ ግን ሓደ መልእኽቲ ናብ ፕሎት ሚድያ መጺኡ። ቅብእቲ በርሀ በየነ ምስ ሙሉእ ኣድራሻ ኣሉሽለይ ዕድመ ይኸይድ ኣሎ፣ ወርቃ ክመልሰላ እየ ዝብል ካብ ደቂ እሬ። ጋሻና ድማ ተረኺባ ኣላ። ኣነ እውን ናይ ክልቲኤን ስምዒት ምቁጽጻር ኣብኒ ድሕሪ ብዙሕ ግዜ። እንድዒ የዲተ ከመይ እኒሀ? ጴጥሮስ ከመይ እኒሀ? ደሓን እየ ማማ ኣለፈሸ ከመይ እኒኣ? ቤተሰብ ሰሚዕኹሞ ዲኹም? ካብዚ ብላዕሊ ናይ ሰላም ናይ ፍቕሪ ዝኾነ ጥዑም ዜና እዚ እንታይ ኣሎ? ካብዚ ናይ ሰላም ናይ ፍቕሪ ብጣዕሚ ደስ ዝብል ዜና ማለት እዩ። ነዚ ክልቲኡ ህዝቢ ሲ ሓው ምዃኑ ዘመስክረሉ ዓይነት ነገር እዩ። እዚ ነገር እዚ ኣመስኪሩ ኣሎ። ቀደምና እውን ኣሕዋት ኢና። ንብዙሕ ግዜ ዋላ ተፈላሊና እንተጸናሕና ብሰንኪ ዘይምዕሩይ ምሕደራ ማለት እዩ። ሕዚ እውን ሰላምና ነበርኮ እየ ክብለኩም ዝደሊ ቤተሰብ። ሰላም ብጣዕሚ ኢና ንፈትወኩም። ፍቕርን ሰላምን ንኹሉ ንዚ ክልቲኡ ህዝቢ ፈጣሪ ባዕሉ ይዓድሎ እየ ክብል ዝደሊ በዚ ኣጋጣሚ እዚ። ብጣዕሚ ኢና ንፈትወኩም ደቂ ኤረይ። ባርከስ ሎማዕንቲ ዝነበረኒ ምድላው ቤተሰብ ኣብዚ ዛዚመ ኣለኹ። ተተመቸኩም ድማ ሼር፣ ላይክ፣ ሳብስክራይብ ምግባር ከይትርስዑ። ሰሰላሙ ኩሉ ንዓኹም፣ ንህዝቢ ትግራይን ህዝቢ ኤርትራን ብምሉኡ ናብ ዓለም ዘሎ ህዝቢ ሰላም ይፍጠረሉ። ሰላም።